ገዛና እደይ ኣነ በኽሪ ጓላ ክኸውን ከለኹ ምስ ኣሕዋተይ 7 ካብ 4 ሰብኡት ዝተወለድና ኣሕዋትና ዝነበርና ኣነ ድማ በኽሪ ናይ ገዛና ስለ ዝነበርኩ ኣደይ እውን ኣሕዋተይ ንምዕባይ ወኣዝዩ ከቢድ ፀገም ትሕልፍ ስለ ዝነበረትን ንዓኣ ኣብ ገዛ ዘሎ ኩሉ ይሕግዛን ንኣሽቱ ኣሕዋተይ እውን ይከናኸነይ ዝነበርኩ እዞም ድሕረይ ዝተወልዱ ምንኣስ ኣሕዋተይ እውን ኣቦኦም ወፃኢ ሃገር ስለ ዝነበረ ስሕት ኢሉ እውን ይሕግዘና እኳ እንተነበረ ኣደይ ግን እዛ ናይ መወዳእታ ዝወለደላ ኣቦ ኣሕዋተይ ዝነበረ ነገር ደስ ዘየብሎ ወረ ክሰምዕ ስለ ዝጀመረን ኣነ ዝሰደድክዎ ገንዘብ ኣግባዝ ይበልዕዎ ብምባል ኣዝዩ ስለ ዝሓረቐን ይሕግዛ ዝነበረ ሓገዝ ሃንደበት ኣቋረፆ እዚ ናይ መወዳእታ ናይ 3 ኣሕዋተይ ኣቦ ኣብ ሓደ ተኻረናሉ ገዛ ወዶም ናይቶም ዘካረዩና ገዛ እዩ ዝነበረ ምስ ኣደይ እውን ሌልኦም ኣብዩ ኣደይ ወላ እኳ 4 ቆልዑት ቅድሚዞም ደቁ ወሊዳት እምበር ብዕድመ ኣዝያ ንእሽተይ ካብ ምዃና ዝተልዓለ ምሳይ ክትከይድ ከላ ዝረኣያ ወይ ዝፈልጠና ሰብ እንታይ ደኣ ምንኣስ ሓፍቲ ኸድያ እዩ ዝብላ ዝነበረ ኣደይ ኣዝያ ነብሳ ተልዕል ስለ ዝነበረት እውን ኣደ 4 ቆልዑት እያ ክትብላ ኣዝያ ተፀግመካ ኣብዚ ግዜ እዚኦም ከዓ ምስ ሰለሙን ዝተላለዩ ኣደይ ብሸቓጣ ሸቐጥ ትናበር ስለ ዝነበረት ሓደ ግዜ እውን ርሕቕ ናብ ዝበለ ቦታ ንብረት ከተምፅእ ስለ ትኸይድን እውን ኣነ ድሕሪ ትምህርተይ ኣሕዋተይ እናኣለኹ ሂወትና እናተጋደልና ብፍቕሪ ኢና ንነብር ነርና ኣብዚ እንዳ ሰለሙን ገዛ ምስ ኣተና ግን ኣደይ ገዛ ትውዕለሉ ግዜ ኣደ ሰለሙን ብድሕሪ ኣነ ትምህርቲ ክኸይድ ከለኹ ነዞም ኣሕዋተይ ብምሕጋዝ ተሓባበረና ስለ ዝነበረት ፀዊዓ ቡን ከተስትዮምን ክትዕድሞምን ልማድ ነበራ ሰለሙን ንቡር ዘይፈተነ እኳ እንተነበረ ዕድሚኡ ግን ኣዝዩ ንእሽተይ ዝበሃል ጎበዝ ኣይነበረን በዚ ድማ ምስ ኣደይ ፅቡቅ ገይሮም ክዕልሉን ኣብ ገዛና ከምስይን ጀመረ ድሕሪ ግዜ ግን ነገራት ተቐይሮም ኣደይ ስራሕ ክትገድፍን ምስኡ ክትውዕልን ጀመረት ናይ ገዛና ናብራ እውን እናኸበደ መፀ ኣብዚ ግዜ እዚ ግን ናይዞም ምንኣስ ኣሕዋተይ ኣቦ ገንዘብ ይልእኽ ስለ ዝነበረ ንዑ ጥራይ ክንፅበ ጀመርና ኣደይ ግን ናይ ምግቢ ምስራሕን ናይ ቁኖን ክእለት ስለ ዝነበራ ኣብቲ ገዛውቲ እናተፀዋዐት ክትሰርሕ ጀመረት ሰቡን ስራሓ ኣዝዩ ይፈትዎ ስለ ዝነበረ ፅቡቅ ክትሰርሕን ኣታዊ ክትረክብን ጀመረት እንተኾነ ግን ድሕሪ ግዜ ግን ምስ ሰለሙን ዘለዋ ርክብ ኣዝያ ስለ ዘደልድለቶ ካብ ንዓና ንላዕሊ ንዑያ ገንዘብ ተጥፍእ ዝነበረት በብቁሩቡን ከተምስን ሰትያ ክትመፅእን ጀመረት ንሱ እውን ገዝኡ ከይርኢዎ ይፈርሕ ስለ ዝነበረ እናምሰየ ንሕና ምስ ደቀስና ገዛ ክመፅእን ሓዲሩ ወጋሕታ ክወፅእን ጀመረ ኣነ ግን ሕማቕን ፅቡቕን ኣብ ዝፈልጠሉ ዕድመ ስለ ዝነበረ ክኣትን ክወፅእን ከሎ ይሰምዐ ዝነበርኩ ንሱ ክኣቱ ከለውን ሕጂ ከዓ መፅዩ ብምባል ኣብ ትሕቲ ኸቦርታይ ብምእታዊ ድምፀይ ከይስማዕኩ ዝነብዕ ዝነበርኩ በዚ ድማ ሰላም ናይ ገዛና ክፈርስ ጀመረ ተግባሩ ሁሉ ደስ ይብለኒ ስለ ዘይነበረ ንሱ ክመፅእ ከለውን ፅቡቅ ገፅ የርእዮ ስለ ዘይነበርኩን ንምንታይ ከምኡ ትገብሪ ዘለኺ ወሊደክ እምበር ኣይወለድክን ብምባል እያ ትፀርፈኒ ዝነበረት ግዜ እውን ደቃ ገዲፋ ምስኡ ጥራይ ኮነ ስርሓ ኣነ እውን ኣብዚ ዕድመይ ሰኸም ናይ ሕዋተይ ስለ ዝኸበደኒ ትምህርተይ ምሸታዊ ብምቕያር ፍርቂ መዓልቲ ክሰርሕ ጀመርኩ ኣብዚ ግዜ እዚ እውን ገና 10ይ ክፍሊ ዝመሃር ዝነበርኩ ኣደይ ግን ሓንቲ መዓልቲ ብኣይ ሕጉስቲ ነበረትን ከምዝነበርና እውን እቶም ስድሩ ኣብ ገዛና ይኣቱ ከም ዘሎም ኣደይ እውን ደቃ ብእጉቡእ ተኣሊ ከም ዘየላን ስለ ዝፈለጡ ኣድዩ ፀዊዓ ትገብርዮ ዘለኺ ፅቡቅ ከም ዘይኮነ ትገብሮ ዘላ ፅቡቅ ከም ዘይኮነን ንሱ ከም ዘይጠቅማን ደቃ ክትኣሊ ከም ዘለዋን ተዛረበታ ኣደይ ግን እዋ ደይመሓዙ ጥራይና ወልሓደ ርክብ የብልናን ብምባል እያ መሊሳትላ በዚ ጉዳይ እውን ዝረኣየና ዘበለ ኣብቲ ከባቢ ዝነብር ሰብ ብዛዕባ ናይ ዝቋናጠ ዝነበረ ድሕሪ ግዜ ግን ኣደይ ካብ ሰለሙን ጥንሲ ትሕዝ እሞ ንሱ እውን በዚ ጉዳይ ሕጉስ ስለ ዘይነበረ ክጭቃጨቁ ጀመሩ ንዕኡ ስድሩ እውን ብዙሕ ሰብ ወድኹምሲ ምስ ኣደ 4 ቆልዑት ይዘውር ኣሎ እሞ ከዓ ኣብ ገዛኹም እናበለ ይሓምዮም ስለ ዝነበረ ኣደይ ጥንስቲ ምዃና ከይፈለጡ ካብ ገዛ ክትወፅሎም ከም ዘለዋ ሓበርዋ ንሳ እውን ንሰለሙን ምስ ነገራቶ ከምኡ ይሓይሽ
ኣነ ንስኽን እውን ብናጽነት ንረኸብ ምባል ክትቅይር ንዕኦም እውን ጽቡቕ ከም ምዃኑ ይእሚኑ ገዛ ክደልየላ ጀመረ። ኣይጸንሐን እውን ካብ ዝነበርናዮ ገዛ ደልዩ ረኸበልና እሞ ናብ ዝሓድሽ ዝረኸብናዮ ገዛ ቀየርና። እንተኾነ ግን ኣዝዩ ዝኸፍአ ነገር ይኸውን ጀሚሩ። ሰሎሞን ኣዝዩ ናጽነት ስለ ዝረኸበ ምስ ኣዕርኽቱ ብምዃን ንሳ ይኹን ኣደ ይኹን ኣነ ወላ እውን ኣቦ ኣሕዋተይ ዝሰደዶ ገንዘብ ምስ ኣዕርኽቱ ተኣኪቦም ምብላዕን ምስታይን ኮነ ስርሖም። ካብ ኩሎም ኣዕርኽቱ ግን ኣዝዩ ለባም ተኽለኣብ ዝበሃል ዓርኪ ነበሮም እሞ ተኽለኣብ ወላ እኳ ምስኦም የምሲ ኣደይ ዝቐረበቶ ሽሻይ ንሶም ክሳብ በሊዖም ሰትዮም ዝውድኡ እናእሽቱ ኣሕዋተይ ደገ ጽንሑ ትብሎም ስለ ዝነበረት ኣትገነታ ኣነ ናትክን ናይ ሰሎሞንን ጉዳይ ኣይምልከተንን እዩ ፈቲኹም ዝኣትኹሞ ስለ ዝኾነ እንተ ናይዞም ቆልዑ ግን ጽቡቕ ትገብሪ የለኽን ኩሉ ድሕር ደቅኽ እዩ ብምባል ይገንሓን ኣብ ገዛና ዝቕረብ ካብ ዝነበረ ሽሻይ እውን ዘይካፈልን ሰብ እዩ ዝነበረ። ሓደ ግዜ እውን ብሕርቃን ብሰንክና ኣዝዮም ተኸራርዮም ነዊሕ ተጣፍኡ። ኣደይ ግን ፈጺማ ትሰምዕ ሰብ ኣይነበረትን። ናይ ሕርሳ ግዜ ምስ ቀረበ ግን ሓደ ምሸት ምስ ዝመኽራ ዝነበረ ሰብ ገዛ መጹ እሞ ከም ቀደማ ሸበድብድ ክትብል ጀመረት። እንተኾነ ግን ኣብ መጻጽኦም ከም ቀደማ ኣይነበረን። ክዛረባ ዝደለዩ ዘረባ ስለ ዘሎ ኮፍ ክትብል ነገርዋ። እታ ዓርኪ እውን ገነት ሓፍተይ ሰሎሞን ትፈልጢ ኢኺ ወላዳ ኣምሳኺ ጽቡቕ ህይወት ይጀምር እምበር ንስኺ ኣደ 4 ቆልዑት ክትኮን ከለኺ ንሱ ግን ንውር ከማን ኣይፈተንን። ስለዚ ከምዚ ኢልካ መቕጻል ስለ ዘይከኣል ንሱ እውን ስድርኡ ጓል ሰብ ስለ ዘምጽሉ ስድራ ክልእኽ እሞ ክምርዖ ወዲዎ ኣሎ። ንስኺ ከዓ ደቂ ክትዕቢ በላ። ኣደይ ግን እዛ መዓልቲ ግዲ ትጽበያ ነይራ ብዘረብኦም ከይተገረመት ክምርዖ ከም ዘለዎ እኮ ኣነ ባዕለይ እውን ይነግሮ ነይረ። እንተኾነ ግን ናይ ወዱ ጉዳይ ክንዘራረብ ኣለና በለቶ። ንሱ እውን ገነት ሓፍተይ ኣነስ ብዛዕባ እዛ ናይ መርዓ ጉዳይ ንዓኺ ንምንጋር ስለ ዝኸበዶ እምበር ብዛዕባ ውላድ ክልቲኹም ተረዳድኡ ብምባል ዘረብኡ ዓፀወ። ሰሎሞን እውን ናይ ውላዱ ነገር ወልሓደ ሰብ ውላዱ ነገር ቅድሚ መርዕኡ ወልሓደ ሰብ ከይሰምዕን ክሰትሮን ድሕሪ ግዜ ባዕሉ ግልፂ ክገብሮ ምዃኑን እዩ ዝነግራ ነይሩ። ኣደይ እውን ስለ ዝኣመነቶ ወልሓደ ሰብ ከይነገረት ቀጸለት። መርዕኡ ኣርሒቑ ስለ ዝቖፀሮ እውን ቅድሚ መርዑያ ኣደይ ዝወለደት እንተኾነ ግን ሓፍታን ኣዲኣን ነደይ ሕጉሳት ስለ ዘይነበራ ንዕኡ እውን እንታይ ማለት ኢኸ ውላድ ዝኣክል ስተርኒ ማለት ብምባል ይፍክራሉ ስለ ዝነበራን ኣደይ እውን ትነግሮ ስለ ዝነበረት እሰን ክመጻ ከለዋ ይመጻ ኣይነበረን። ድሕሪ 3 ወርሒ ናይ ወዲ እውን ንሱ ተመርዓወ። ሰሎሞን ዝተመርዓዋ ጓል ብዕድመ ኣዝያ ንእሽተያ ዝነበረት። ሰሎሞን እውን ስለ ዝተመርዓወ ናብ ኣደይ ምቕራብ ኣይገደፎን እኳ ደኣ መሊሱ ይገዲድዎ። ኣደይ እውን ዕላማኣ ከምኣ ንቡር ክፍትን እምበር ክሳብ መጨረሻ ክፈላለዩ ይነበረን። ብዙሕ ሰብ እውን ክመኽሮብን ዝገብርዎ ዘለዉ ነገር ጽቡቕ ከም ዘይኮነን ክነግሮም ጀመረ። እንተኾነ ግን ንሶም ዘረባ ናይ ሰብ መሊሱ ይዘግዶም ዝነበረ። በዚ ድማ ምስ በዓልቲ ቤቱ ጽቡቕ ስለ ዘይነበረን ምስኣ ዝሓርቕ እውን ገዛና መጺኡ ስለ ዝሓድር ንሳ እውን እዚ ጉዳይ ስለ ዝበጽሓ ናብ ስድራኣ ብምኻድ ዘሎ ነገር ኩሉ ኣረድአቶም። ስድራኣ እውን ሰባት ኣኪቦም ዘሎ ነገር ሓተትዎ። ንሱ እውን ቅድሚ ሕጂ ስለ ዘይነገርክኹም ፍቕሬታ እንተኾነ ግን ሓደ ዝነግረኩም ሓቂ ኣለኒ። ኣነ ውላድ ኣለኒ። ስለዚ ውላደይ ክርእየ ዝኸይድ እንተኻልእ ርክብ ግን የብልናን ብምባል ፍቕሬታ ክገብሩሉ ሓተቶም። በዚ ኣዝዩኮ ባእስን ምርሕሓቕን እንተተፈጠረ እዛ በዓልቲ ቤቱ ነፍሰ ጾር ስለ ዝነበረት ግን ይቕሬታ ገበረትሉ። ምስ ኣደይ ዘለዎ ርክብ ክቆርፅን ወዲ ግን ደጊም ዝሕባእ ስለ ዘየለ ሰባብ ዘለዎ ወይ እውን ኣብ ገዝኡ ከመላልሶ እምበር ብወድኻ ሳቢብካ ብጓልና ክትፃወት
ኣይነፈቅድኒና ብምባል ኣጠንቂቖም ንጓሎም ናብ ገዝኣ መለስዋ። እቲ ጉዳይ ዓፂብዎ ስድሪኡ እውን ይፈልጡ ስለ ዘይነበሩ ልክዕ ከምቶም እንተሓምኡ ሽዑ እዮም ዝፈለጡ። በዚ ድማ ንወዱ ናብ ገዝኡ ሒዝዎ ክኸይድ ጀመረ። ምስ ኣደይ ዝነበሮም ርክብ እውን ክዝሕልን ንሱ እውን ንሓዳሩ ክግደስን ጀመረ። ኣደይ ግን በዚ ሕጉስቲ ነበረትን ንዕኡ ከመይ ጌራ ትመልሶ ሓሳባ ስለ ደቃን ናብርኣን ምሕሳብ ኣቋረፀት። ምስ ሓንቲ ዝተፋትሐት ሓፍቱ መሓዙት ስለ ዝነበራ እውን ብኣኣ ምክንያት ብምግባር ንሱ ኣብ እንዳ ስድርኡ ገዛ ሂቦሞ ስለ ዝነበሩ ናብቲ ገዛ ክትመላለስ ጀመረት። ኣብቲ ገዛ እውን ከም ዝሓሰበቶ ኮይነላ። እዛ ሰለሙን ዝተመርዓዋ ምስ ስድርኡ ዘይትሰማዕ ገዛ ኣፅያት ውዕልን ስለ ዝነበረት እዚ ዝነበሮን ፍልሊ ኣዝዩ ዓብይ ስለ ዝነበረን ንዓኣ ንምሕራቅ ናብቲ ገዛ ክትመላለስ ጀመረት። ንሱ እንተኾነ ሰበይቱ ምስ ስድርኡ ምብኣሳ ብዙሕ ስለ ዘይፀለዎ ናብ እንዳ ስድርኡ ይኣቱ ስለ ዝነበረን ምስ ኣደይ ብዝያዳ ክራኸቡን ምስ ሰበይቱ ድማ ክረሓሓቁን ጀመሩ። ኣብ ከምዚ ዘይምስማዕ ከለዎ እውን ውላዳ ብሰላም ተገላገለት። ኣነ እውን ኩሉ ነገር ስለ ዘይተዓመኒ ትምህርተይ ኣቋሪፀ ኣዲኦም ዝገደፈቶም ኣሕዋተይ ከኣሊ ጀመርኩ። ምንኣስ ሓወይ እውን እዚ ነገር ክርድኦ ስለ ዝጀመረ ንዓይ ከተዋብዕን ንደይ ክቃወምን ጀመረ። ኣደይ ግን ንስኺ ኢኺ እዚ ኩሉ ትገብሪ ዘለኺ እያ ትብለኒ ዝነበረት። በዚ ድማ ክንሰማዕ ስለ ዘይከኣልና ሓንቲ ቤተሰብና ካብ ዘለኽዮ መከራ እንዳ ሰብ ሰራሕተኛ ከም ፀልጊ ብምባል እንዳ ቤተሰባ ኣማፀትለይ ገዛይ ገዲፈላ እንዳ ሰብ ክሰርሕ ጀመርኩ። ንሶም እውን ዝነበሮም ርክብ ኣይቋረፁን። በዓልቲ ቤቱ ውላዳ ደስ ዘይበላ ኣደይ ሕጂ እውን ካልኣይ ቆልዓ ካብ ሰለሙን ጠነሰት። ስድርኣ ኩሎም እውን በዚ ጉዳይ እዚ ረሓቕዋ። ኣነ ግን ናይ ኣደ ስለ ዝኾነኒ ዘለኒ ሒዘ ንዓኣ ንምሕጋዝ ክትሓርስ ምስ ቀረበት ኣብ ዓመትን 3 ወርሕን ናብ ኣደይ ተመለስኩ። ኣደይ እውን ኣዝያ ብፅቡቅ ተቐቢላትኒ ከተኽብረንን ክትከናኸነንን ጀመረት። ኣነ እውን ኩሉ ጌጋኣ ረሲዐ ዘድልያ ነገር እናገበርኩ ክሕግዛ ጀመርኩ። ሓሪሳ እውን ከም ሙሉት ዘይኮነ ኩሉ ሰብ ስለ ዝረሓቓ ኣዲኣ እውን ስሕት ኢላ ጥራይ ስለ ትመፃ ከይተስተማስል ብምባል ክንዲ ኩሉ ክኾነላየ ዝፅሕር ዝነበርኩ። እንተኾነ ግን ድሕሪ ቁርባ ዋርሕ ገንዘበይ ክውድእ ስለ ዝጀመርኩ ክትቅየረኒ ጀመረት። በዚ ድማ ክንሰማዕ ስለ ዘይከኣልና ኣነ እውን ከም ቀደመይ ስራሕ ደልየ እንዳ ሰብ ኣተኹ። እንተኾነ ግን ኣደይ ምስ ጥዕና ኣይኮነትን ዝኾነ ነገር ተገይርዋ ኢለ ይኣምን ስለ ዝነበርኩ ነደይ ጨኪነላ ይፈልጥኒ። ደሞዘይ ክኣክል ከለውን ከምዛ ወልሓደ ዘይተፈጥረየ ዘድለ ሒዘ ዝኸዳ ኣብ መንጎ ዝኩሉ ግን እዚ ካልኣይ ዝጠነሰትሉ ቆልዓ ኣይናተይን ኢልዋ ኣብ ከቢድ ጭንቀት ፀንሓትኒ። ኣነ እውን ኣዝየ ስለ ዝሓረቅኩ ኣብ ጎና ክህሉ እውን ስለ ዝደለኹ ንዕኡ ክረኽቦ እሞ ንዕኡ ክረኽቦ ከም ዝደለኹ ደው ኢለ ነገርክዎ። ንሱ እውን ግዜ ወሰደን ፍቃደኛ ኮይኑ ተቋፂርና ተራኸብና። ኣነ ድማ ብትሕትና ኣታ ሰለሙን ንምንታይ ኢኻ ክሳብ ክንድዚ ኣብ ገዛና በደል ትፍፅም ዘለኻ? ቅድሚ ሕጂ ነዴና ብኣኻ ጥራይ ከም ትግደስ ብምግባር ኣብ መደቃ ከማን ከምዘይ ትገብር ጌርካያ። ብናይ ክልቲኹም ጉዳይ ኣነ እናኸልካ ግዳይ ኮይነ ካብ ዝፈትዎ ትምህርተይ ኣቋሪፀ ካብ ገዛ ናብ ገዛ እንዳሰብ ኮይኑ ስርሐይ። ሕጂ ኸኣስ ብሰንክኻ እዚ ኩሉ ነገር ንዝፈፀመት ሰበይትስ ውላደይ ኣይኮነን ብምባል ውላድካ ክትክሕድ ካባኻ ሓሊፉ ናይ ካልእ ሰብ ክኸውን ከም ዘይክእል ንስኻ ትፈልጥ ኢኻ በልክዎ። ንሱም ብሰነ ስርዓት ድሕሪ ምስማዕ ልዋም ሓቂ ክንዲኺ ኣዴኺ ግን ከም ዝንስኽ ተሓስቢ ኣይኮነትን። ብዛዕባኺ ንባዕሉ ኩሉ ግዜ ኢና ንዘራረብ። ኣብ ቅድሚኺ ብድሕሪ ኣድኣ ኮይኑ እምበር እዚ ዝድገም ዘረባ እዩ። ዋልኪ ካባኺ ትልብም ናይ መን እያ ወሲዳ እየ ዝብላ። በዚ ድማ ከይሓፈረት ፈቲኻ ያዲኻ እያ ትብለኒ። ኣነ ባእኺ ኣዝየ ዝደድነቕ ስለዚ ስለ ዘኽብረኪ እቲ ሓቂ ክነግረኪ ብምባል ዘረብኡ ቀፀለ። ኣነ እውን ክሰምዖ ጀመርኩ። ንሕና ዝጀመርናዮ ጌጋ ወላ እኳ ክልቴና ተሓተቲ ንኹን እምበር ኣነ ግን ምስ ተመርዓኹ ሂወተይ ክመርሕ
ኣዴ ፍቃደኛ ይነበረትን በዓልቲ ቤተይ ዘጉደለትለይ ኩሉ እውን ካብኣ ከም ዝረኽቦ ምግባር እያ ትስሕበኒ ነይራ። ኣነ ከዓ ወዲ ተባዕታይ ትፈልጢ ኢኺ ሰበይተይ እውን ቆልዓ ስለ ዝኾነት ከም ናይ ኣዴኺ ጌራ ክትሕዘኒ ትኽእል ኣይነበረትን። ኣነ እውን ሓቂ ተሓይሽ ክረሕቃ ዝግብአኒ ኣይረሓቅኳን። ንስኻ ኣብ ዘየለኹሉ ግዜ እውን ንዓይ ክትሕርቕ ምስ ካልእ ሰብ ትኸይድ ነይራ እያ ብምባል ብኸምኡ ከም ዘይኣመና ነገረኒ። ብዙሕ ምስ ዕለልና እውን ንዓይ ከም ዓብይ ሓወይ ክሪኦን ስለ ሕሉፍ እውን በዚ ኣጋጣሚ ፍቕሬታ ግበርለይ በለኒ እሞ ኣነ እውን በዚ ጉዳይ ቀስ ኢሎም ክረዳድኡ ሓደራ ኢለዮ ተፈላለና። እንተኾነ ግን እቲ ኣዴኺ ፈቲኻያ ዲኻ ኢላትኒ ዝበለኒ ቃል ይመላለሰኒ ስለ ዝነበረ ኣዝየ ዝሓዘንኩ። ብድሕሪዚ እቲ ዝኸፍአን ግናኸ ብኡ ዘይብቅዓን ታሪክ ኣደይ ነዚ ካልኣይ ውላድ ብቤት ፍርዲ ኣቦውነቱ ከተቀብሎ እናሓሰበት ከላ ሰበይቱ ስለ ዝፈለጠት ምስኣ እውን ከም ቀደሞም እኳ ወላ እውን ከምቲ ናይ መጀመርያ እኳ እንተተባእሱ ንሳ እውን ልክዕ ከም ኣደይ ምስ ኩሎም ስድራ ቤታ ተንዕቕና ኣለኺ ኣይድልክኒ ወላ እኳ እንተበልዋ ምስኦም ተባኢሳ ምስኡ እያ ሓዳር ክትቅፅል ዝወሰነት። ንሱ እውን ሕፍር ከይበለ ነደይ ከይትኸሶ ለሚኑ እኳ እንተተዓርኻ ድሕሪ ግዜ ግን እዚ ውላድ እኮ ምስ ጎበዘ መልክዑ ርኢና ኢና ክንፈልጦ ክብላን ከም ዘይኣመናን እዩ ዝነግራ ዝነበረ። በዚ ድማ ወላ እኳ ንሳ ከም ጓላ ኣይትፍተወኒ፣ ኣነ ግን ስለ ደይ ሕማም ኣዝዩ ስለ ዘሳቀኒ በዚ ድማ ምስ ሰለሙን ሓንቲ ግዜ ምስ ተዘራረብና ኣዝዩ ክብረንን ንሱ ከሎ ካብ ስራሕ እንተመፅየ እውን ምስኦም ኮፍ ኢለ ይዕልል ስለ ዝነበርኩን ንዓኣ ዘይኽብር ነገር እንተተዛሪቡ ብጣዕሚ ይሓርቕ ስለ ዝነበርኩ ይምልሰሉውን ስለ ዝነበርኩ ንሱ ግን እንተስ ናይ ቅድሚ ሕጂ ዝበደለና ክከሓሕሰና ደልዩ እንተስ ዕድሜና እውን እናወሰኸ ስለ ዝኸደ ኣሰኪፍናዮ ኮይና ሓሪቆ እኳ እንተመለስክሉ ብፍጹም ሕማቕ መልሲ መሊስለይ ኣይፈልጥን እዩ እኳ ደኣ ኣዝዩ ክብረንን ኣነ ዝዛረቦ ኩሉ ከም ዓብቑም ነገር እዩ ዝሪኦ ነይሩ። ኣደይ እውን ክንዲ ኣብ ጎና ዝቆምኩ ናተይ እናቱን ኣይምልከተክን እዩ እናበለትያ ትበኣሰንን ተሓርቀለይን ዝነበረት። ኣነ እውን በዚ ኣዝዩ ይስምዐኒ ስለ ዝነበረ ናይ ኣደይ ፅልኢ ኣዝዩ ስለ ዝኸበደንን ናይ ኣቦይ ቤተሰብ ወላ እኳ ኣይንረኸብ እምበር ውሱናት መዓልቲ ከይደ ስለ ዝፈልጥ ቀጥታ እንዳ ኣቦይ ቤተሰብ ሓባይ ኣዴ ኣነደይ ሒዘያ ናብ ገዝኦም ከድኩ። እንዳ ኣቦይ እውን እንተኾነ ብዙሕ ፅቡቕ ኣይተቐበሉን። እንተኾነ ግን እቲ ፅቡቕ ዕድል ሓንቲ መዓልቲ ሓፍቲ ከም ዘላትኒ ተነጊርኒ ዘይፈልጥ ካባይ ተዓቢ ጓል ኣቦይ ሓፍተይ ኣላለዩኒ። በዚ ደስ ኢልኒ ድማ ናብ ገዛይ ተመለስኩ። ብድሕሪዚ ከም ኣመለይ ካብ ስራሕ ከይጣዕመኒ ስለ ዝወፃኹ ገንዘበይ ሒዘ ናብ ኣደይ ከድኩ። ኣደይ እውን ከም ቀደማ ክሳብ ዘለኒ ዝውድእ ተሰማሚዕና ክንነብር ጀመርና። በዚ ኩሉ ነዊሕ ዓመታት ስለ ዝሓለፈ ምንኣስ ሓወይ እውን ኣቦኦም ይሰደሎም ስለ ዝነበረ ነደይ ንምንታይ ኸ ገንዘብ ኣቦና ነዚ ሰብ ዝትቐልብሉ ዘለኺ ክብላን ከንፀርፅረላን ጀመረ። ዓባይ እውን ንዓይ ኣዝያ ትፈትወኒ ስለ ዝነበረት ንምንታይ ከምሳይ ዘይተቐመጢ ኣብ ምንታይ ዝኹሉ መከራ ንስኺ ትኽእልየ ኩሉ ጌርኪ ኢኺ እናበለት ምስኣ ክኸውን እያ ትለምነኒ ነይራ። ናይ ገዛና ነገር መፍትሒ ዘይብሉ ጉዳይ እናኾነ መፀ። ሰሎሙን ምስ ምንኣስ ሓወይ ቋየቑ ጀመሩ። ንሱ ግን ኤፍሬም ንምንታይ ኻ ትሓርቕ ኣነ ደቀይ ክሪኤ ዝመፅእ እዩ ዝብሎ ዝነበረ። ኣነ እውን ንሓወይ ምስኡ ምበኣስ ከም ዘየልዮን እንተኾይንልና ምስ ኣዴና ጥራይ ክንዘራረብ ከም ዘለናኒ ከረድኦ ዝፍትን ነይረ። ንሱ ግን ንእስነት ስለ ዝነበሮ ወላ ደኣ ንዓይ ሕራይ ይበለኒ ደኣ እምበር ንዑ ክሪኦ ከሎ ግን ስቕ ክብል ኣይክእልን እዩ ዝነበረ። ኣደይ ግን ንዕኦም ነቦኦም ደው ኢሎም ዝስደደሎም ገንዘብ ከይቋርፅዎ ትፈርሕ ስለ ዝነበረት እዚ ምንኣስ ሓወይ እንተተዛሪብዋ በኣሳ ምሳይ እዩ። በዚ ድማ ኣዝየ ክጭነቕ ጀመርኩ። ኣቦኦም ነዞም ኣሕዋተይ ከም ዝወለደት እኳ ይፈልጥ እንተኾነ ብኸምዚ መገዲ ምዃኑ ግን ብፍጹም ይፈልጥ ኣይነበረን። ንሱ እውን
ተመርዒ ስለ ዝወለደ ደቁ ጥራይ ብምሕሳብ እዩ ዝልእከላ ዝነበረ ሓደ ግዜ እውን ከምዚ ደሊና በልዎ ንከምዚ ደሊና እናበለት እያ ተልእኾ ዝነበረት በዚ ከዓ ካብ ንሕዋተይ ንላዕሊ ምሳይ ሕርቃና ክተውፅኦ ስቀላ ዝነበረ ኣነ እውን ስለ ዝመረረኒ ነደይ ገዲፈ ወሲነ ናብ ዓባየይ ከይደ ክነብር ጀመርኩ እንተኾነ ግን ኣሕዋተይ ብምኻደይ ኣዝዮም ስለ ዝተጎድኡ መመፅኦም ሕጂ ከዓ ከምዚ ጌራ ብምባል ዘጋጥሞም ዘሎ እናገደለ ይኸይድ ከም ዘሎን እዮም ዝነግሩኒ ነይሮም በዚ ድማ ሰላም ይስምዓኒ ነበረን ዓባየይ እውን ምስ ኣደይ ኣዝያ ተቓቢፃ ስለ ዝነበረት ኣትጓል ስቕልኪ ህይወት ከምርሒ ጽባሕ ንጎ ኩሎም ቦታቶም ኣለዎም ንስኺ ክትሕዝንኒ ናይትን ኣይትሕሰቢ ተኽኢልኪ ቦታ ክሕዚ ኣነ ከለኹ ብህይወት ኣዴኺ ትርእያ ኣለኺ እንታይ ከም ዝተገበረላ ዝፍለጥ የለን ስለዚ ከለኹ ተመርዓዊ እያ ትብለኒ ነይራ ኣነ ግን ንዓባየይ ለይትን ቀትርን ሎሚ ኸ እንታይ ኮይኖም ይኾኑ እናቦልኪ ዘጨንቃ ዝነበርኩ ሓደ ግዜ እውን ሓንቲ ንሓፍነይ ፈላጢታ ቤተሰባ ሰበይቲ ከም ዝደልየን ኣብ ኣሜሪካ ከም ዝነብርን ንዓይ ከተማፀሉ ከም ዝሓሰበትን ትነግራ እሞ ዝኾነ ግን ክውዳእ እናተፀበናዮ ዝነበረና ጉዳይ ስድራ ሓቲቶም ኣቋረፅዎ ኣነ እውን እቲ መርዓ ምቁራፅ እኳ እንተዘይሕመመኒ ኣዲኦም ካብ ብዙሓት እያ ትወልድ ዝብል ቃል ግን ንመገድና ኩሉ ዕንቅፋት ክኾነና እናበልኩ ክሓስብ ጀመርኩ ሓፍተይ ግን ንራኸብ ስለ ዝነበርና እንዳ ኣቦይ ቤተሰብ ናይ ኣቦይ ቴሌፎን ክህቡን እኳ ፈቃደኛታት እንተዘይነበሩ ንሳ ግን ሓቢኣ ሃበትኒ እሞ ምስ ኣቦይ ተደዋወልና ንሱ እውን እናነብዐ ኣዴኺ ዝሓመምኩ እያ ክሒዳትኒ ፓራላይዝ ኮይኑ ንሕክምና ከም ዝመፀን ብኡ ገይሩ ከም ዝተረፈን ኣብ ብዙሕ ፀገም ከም ዝነበረን ክሕሰኒ ምዃኑን ነጊሩ ቴሌፎን ዓፀዋ ዓባየይ እውን ረኺባቶ ስለ ዝነበረት ኣሰይ ዛጓለይ ሕጂ ጽቡቕ ዕድል ረኺብ ክለኺ ስለዚ ነዴኺ ከይተባላሽወልኪ ከይትነግርያ በለትኒ ኣነ እውን ኣቦይ ክሰደለይ ስለ ዝጀመረ ዘድልዮም ነገር ንሕዋተይ እናገዛእኩ ክሰደሎም ጀመርኩ ኣደይ እውን ወላዳ ኣንበኣስ እምበር ዝደለየቶ ትእዛዝያ ብሕዋተይ ትልእከለይ ዝነበረት እቲ ዝገርም ግን ናይ ኣደይ ኣብ ልዕሊ እዞም ኩልና ውላድ በዓልቲ ቤቱ ንሰለሙን ውላድ ስለ ዝደገመት ኣፋውፅያ ንብዙሓት ሰባት ብፍጹም ካብ ኢዳ ከምዘይተውፅኦን ንሳ እንተወሊዳ ኣነ እውን ድሕሪኣ እናበለት እያ ትፍክር ነይራ ከም ፈኸርኣ እውን ሕጂ እውን ሳልሳይ ቆልዓ ወለደትሉ እቲ ዝገርም ግን ኣደይ ክትወልድ ከላ ኣነ እኮ ብኽብሪ ዘምፀአኒ በዓልቲ ቤቴ እንተወለድኩ እውን ደቁ ባዕሉ እዩ ዝዕቢ እናበለት ኣብ ህልኽ ኣተወት ኣነ ግን ኣቦይ ደው ኢሉ እንታይ ክገብረልኪ እየ ክትደሊ ይብለኒ ስለ ዝነበረ ክወስደኒ ዕድል እንተሃሊ ክወስደና ሓቲተዮ ስለ ዝነበርኩ ናቱ መልሲ እናተፀበኹ ተመሊሰ ነደይ ከኣሉ ጀመርኩ ኣሕዋተይ እውን ነቦኦም ዘጋጠሞም ነጊሮም ናብ እንዳ ቤተሰቦም ገዲፎም ናኸዱ ብጀካ ደቂ ሰለሙን ሓንቲ ጓል ስለ ዝነበረትኒ እውን ሓሙሽተና ምስ ኣደይ ተረፍና ኣነ እውን ኣቦይ ምስ ረኸበኒ ምስ ሓፍተይ ካብ ሃገር ኣውፀና ኣይደንጉየን እውን ወረቐትና ኣሳሊጡ ንኻዳና ኣተወና ኣነ ግን ሓሳበይ ኩሉ ምስ ስድራይ ስለ ዝነበረ ክሰደሎምን ድሃዮም ክገብርን ጀመርኩ እንተኾነ ግን ኣሕዋተይ ስለ ዘይጠዓሞም ተመሊሶም ምስኣ ከም ዘለውን ኣደይ እውን ከም ዘይተቐየረትን ገዛና ካብ ቀደም ንላዕሊ መእከቢ ጋብዝ ከም ዝገበረቶን እንተኾነ ግን ኣሕዋተይ ከም ዝገበረቶን እዮም ዝነገሩኒ ኣነ ድማ ዝሰደድክዎ ገንዘብ ኣብ ጽቡቕ መዓላ ብዘይ ምውዓሉ እኳ እንትተሰምዐኒ ብኻልእ ሰብ ገይረ ከም ዝግበሩላ እናበልኩ ብሰባት ገይረ ምስዳድ እውን ንዓኣ ርእሰ ምትሓት ከይስምዓን ንሕዋተይ እውን ንዓይ ትገብረኒ ዝነበረት ነገር ስለ ዝፈልጥ መን ነጊርኩም እናበለት ከይተሳቅዮም እናፈራሕኩ ከይዝነብር ዘለኹ ስለዚ ድማ ብዘይ መፍትሒ ገንዘበይ ኣብ ከንቱ ከም ዝወድቕ ዘሎ እናሰማዕኩ ናብኣየ ሰዶ ዘለኹ